سلام تعني هابلنا عز خبركم تقاتلتنا أنا الساعة زبلنا يوم حابريتات حزنا لكم مسئنا لنا فلما أجين كان غندر الساعتهم إرتراء معرفوا أيرتها هاجرن أبتقى تقرأين مسائل كان استخلت زقل زينا وسيم جنرال تادس ورده بريزيدانت تقرأين مقوار زلو من قصاص مسرز زقبره حاد حابريتات قالحهم حايلتات مكل خالد تقرأين أي تقرأي سلطان كان استركبت قليسهم جنرال يوهانس مديدن ود وردن زملكت حادث يسدم محاضريتات سميعهم أزيو من كالوتنا لونا حج دما ناب زرزرهم إرتراء معرفو نفرت أيرت هاجرن أبتقى تقرأين ميسائل كم استخلت زقل زينا وسيم إرتراء زحج ساعات مس إثيوبيا أب كبير وترخان زلا زفلت كوينو كلتين هاجرات ناوكينا زأتون مدلوات انداك كايدا يركبام بمسارات زيد ما إرتراء أب زحج ساعات أب قد محزي حاس يوحنس رابعي توهيل تسوع زنبرة أب أسمر أزركب إيربورتن أب جنبار زالان بسان نسائلات متكال مجمارة عالم لخايان ميدياتات كتسب سبات جميران اللهم كأسات لا يترخي وستوها للحابري تخم زملاختو ما أب زحج ساعات تهاجر زبن أو زخونة كتقعن ككالاخل زخل مسائل متكالا جميران اللهم زيد ما أم منقلتين هاجرات يحمز اللخينات كل عالل زخل من قد زقاد المخانون بسفحون داتق على حيركب بتماثال زينا دما ኢትዮጵያ አብዛላን በሳ በድሮን ስለላ ተካይዳላ خبل ሓደ ኢትዮጵያዊ መርበው ሓበሬታ ገሊጹም ሰራዊት ሻዕቢያ ይንቀሳቀሰዩ ኣብ ዝበሃለሉ ከባቢ ኢትዮጵያ ናይ ድሮን ስለላ ተካይድ ከም ዘላ ዝገልጽ ዜና ይወጹለው ከም ዝፍለጥ ሎሚ መዓልታዊ አጀንዳ ኢትዮጵያ ብዛዕባ ዓሰብ ኮይኑ ከም ዘሎ ኩሉ ዝፈልጦ ሓቂም ከም በዓል ወናኒ አሰና ቲቪ አማኑኤል ኢያሱ ወናኒ ዛራ ሚዲያ ስታሊን ከም እውን ኢትዮ ፎረምን ካልኦት ኣብ ጉዳይ ኢትዮጵያ ትኩረት ገይረን سرحان أي وشتن أي وسع هاجرات ميدياتن لومي بزعبا إثيوبيان إيرتران بوزحات حابريتات يقال حلوام بمسار زيد ما السنة تيفين كالوت كم بعل الجزيرة زبالو ميدياتن ኢትዮጵያ አኳብ ዛላን በሳ በድሮን ዳሰሳ خمس ጀመረት ገሊጽ አናሎም እዚ ናይ ድሮን ዳሰሳ ድማ በዛዕባ ምንቅስቃስ ሰራዊት ኤርትራ ርክብ ምስ ሕወሓት ከም እውን ኣዘዝ ሰራዊት ኤርትራ ናብ ድንበራት ይመላለሱ ስለዘለው ነዚ ንምዕዛብ ከም ዝኾነ ዝረኸብናዮ ሓበሬታ ይረድም بفلاي الجزرة بزعبا إثيوبيا زقال حزينا نمردا خمز كال إثيوبيا أبتخابي وسان زبال وتهدرا وسقمت مسادا أقالي حلوم بمسار زيرما إثيوبيا أبلعلا الشبابون كبيرنا مسائل متقعت فاس إمام هلاوات أقالي حلوم الشباب حيال كسارا خنز بصحو انتقلت لعلاو النسومال مدفاردو أيكونن تبايلون زحاتت وصاي قداي منستر سومال زهابو ملسدما تمتقعتي كامناي سوماليا فقاد وصاي أي تفصمن كبل قاليصم زمال دما إثيوبيا بسوماليا زنبره زسقا صلئين بعرق قيرا زاقين سوماليا كتحجز مجمارا زملاختي خبل تنايلو مسقمتي عابلعلا الشباب الجزرة تقاليصلهم سلازي دما صقم سوماليا زفتحت إثيوبيا أنا عسب زن أصرنا وتهدرن ميكانايزد منقسقاس تقبر كم زلا مسخاغر عيني توكيسو الجزرة حابيرو لهم شعبيا عبدوش تورحي حيال نايكتت عينت قوس اندا قبرت صنحن تخون عبدسوم نزي ميكانايزدن اقرانيان نابدوبات إثيوبيا يتسقع خمزلو حابريتاتات يملاختم قدمه جون مربو حابريتا الجزرة أبي حمد زتلمو بزعبا ودبن محاز حاد زدنق زينا آسمعيهم أمباسادرات ديبلوماسيات إثيوبيا منقسيت هاجر تلم وزل ودبناي محاز من قصقاس ملكيتم مربو حابريتا الجزرة حاد زقرم حابريتا خنزرق حتى حابيرهم كان زفلت أبز حج ساعات إثيوبيا نحادش تلقون تاريخ أيار استبهالا وفرن مكيات تدالو مهل لواخر قلس أنحيهم بز مسارتون إثيوبيا أجزي منقست بالسجنا تاريخ كان مزجبين عزب حدش من قصاص جميرو معلوم زمن قصاص كعاب زعوا عسبن إثيوبيا بعل ودب هاجرن مقارن زعل مخانو تحبيرو لهم نزعبون إثيوبيا لومي عسب كنا من لسنا بزبلو مرحتانا أو كنا تمرح مهلوات قليس لهم زين ملكي دما راح تتهاجر كاس على زكايد وفري انس يرو معلوم لومي الجزرة زقال حزينا خمزه مراخ توخ حالف وصاي
ጉዳይ ሚኒስትር ኢትዮጵያ ዝኾነ ጌዲዮን ጢሞቴዎስን ላዕለዎት ሓለፍትን ኣምባሳደራትን ኢትዮጵያ ኣኪቡ ብዛዕባ ቀጻላይ ዝገብርዎ ወፍሪ ኣነፂሩሎም ኣሎም። ኣብዚ ጉዳይ ሓደ ሽሙ ክግለጽ ዘይደለየ ላዕለዋይ ዲፕሎማሰኛ ኢትዮጵያ ንመርበብ ሓበሬታ አልጀዚራ ከም ዘቃልሖ ድማ ኢትዮጵያ ግድን ዓሰብ ንምሓዝ ከም ትዋጋ ኣፍሊጡሎም። ነሲዒብ ድማ ብጌዲዮን ጢሞቴዎስ ዝምራሕ ንሓለፍቲ ዲፕሎማሰኛትን ኣምባሳደራትን ገለጻ ከም ዝተገበረሎምን ነዚ ኣብ ግምታትዮም ከዓ ናይ ዲፕሎማስያዊ ስራሕቲ ንኸሳልጡን ሓበሬታ ሂብዎም ኣሎም። ኣብቲ ዝነበረ ኣኼባ እውን ኢትዮጵያ ወደብ ዓሰብ ንኽተምልስ ዝኽፈል ዋጋ ኣዝዩ ከቢድ እኳ እንተኾነ ነዚ ንምኽፋል ግን ንድሕሪት ከም ዘይትብል ጌዲዮን ጢሞቴዎስ ኣፍሊጡ እዩ። እቶም ዲፕሎማሰኛት እውን ነዚ ሓበሬታ ከም ዝተቐበልዎን ከም ዝደገፍዎን ተሓቢሩሎም። ከም ዝፍለጥ ኣብይ ምስ ኢሳያስ ተደራዲሩ ዓሰብ ክጥቀም ዝገበሮ ምንቅስቓስ ከም ዘይተሳኽዐ ይዝከር እዩ። በአንጻሩ ከዓ ኢሳያስ በመለዋወጢ ወደብ ዓሰብ ዋንነት ኣባይ ግድብ ከም ዝሓተተ ተሓቢሩ ምንባሩ ይዝከር። ጀነራል ታደሰ ወረደ ፕሬዝዳንት ምግባር ኣብ ትግራይ ዘሎ ምንቅስቓስ መሰረት ዝገበረ ሓደ ሓበሬታ ተቃሊሖም። ኣብ ትግራይ ብሰንኪ ምክፋል ሕወሓት ህዝቢ ኣብ ክልተ ተኸፊሉ ነናይ ባዕሎም ድጋፍ ይገብርሉ ኣብ ዘለውሉ ኣብዚ ሕጂ ሰዓት ካሊእ ሓድሽ ዜና ከም ዝተሰምዐ ተገሊጹ። ከም ዝፍለጥ ትግራይ መንግስቲ ዘለዋ ክሳብ ዘይመስል ናይ ዘበናት ሃፍታ ብውልቀ ሰባት እንትጉሕጓሕ ደቂ ኣንስትዮን እንትድፈራን ብሓፈሻ ሰፊሕ ዝኾነ ገበን እንትፍጸመላን ኣለኹላ ዝብል ሓይሊ ከም ዘይረኸበት ይግለጸላም። ተስፋ ዝተገበረሉ ግዝያዊ ምሕዳር ድማ ኣብ ናይ ውልቀ ህልኽን ምቅድዳምና ወንበርን ተጸሚዱ ኣጀንዳ ትግራይ ረሲዑ ምህላው ክግለጸሉ ጸኒሑ እዩ። ብተመሳሳሊ እውን ውድብ ሕወሓት ኣካል እዚ ምዃኑን ዓንቃፋይ ሓይሊ ተባሂሉ በቲ ግዝያዊ ምሕዳር ክውቀስን ምጽንሑ ይዝከር። ካብዚ ዝተለዓለ ድማ ሰራዊት ትግራይ ጣልቃ ኣትዩ ስቃይ ህዝቡ ከድሕን ጻውዒት ክቐርበሉ ዝጸንሐ ኮይኑ እዚ ጻውዒት ድማ ሎሚ ፍረ ዘፍረ ብዝመስል መልክዑ ሰራዊት ትግራይ ናይ ባዕሎም ፕሬዝዳንት ከቐምጡ ምንቅስቓስ ምጅማሮም ይሕብራሎም። ብመሰረት እዚ ድማ ናይ ትግራይ ናይ ፕሬዝዳንት ስራሕ ብጀነራል ታደሰ ወረደ ክምራሕ ይግበር ምህላው ዝወጽ ዘለው ዜናታት ይሕብሩ። ኣብዚ ሰሙን እዚ ጀነራል ጆን መዲድ ኣባላት ስታፍ ግንባር ማእኸል ኣኪቡ ዝነበረ ኮይኑ ኣብታ ኣኼባ ጀነራል ዮሃንስ ዘለዓሎም ኣዝዮም ዓበይቲ ነጥብታት ከም ዝነበሩ ድማ ንምርዳእ ተኻኢሉሎም። እዞም ነጥብታት ድማ ሰራዊት ትግራይ፣ ፖሊስ ትግራይ፣ ሚሊሻ ትግራይ ወዘተ ብቐጥታ ተፀዋዕነቱ ንጀነራል ታደሰ ወረደ ምዃኑ ገሊጹሎም። ቅድሚ ሕጂ ብጀነራል ፍሳህ ማንጁስ ዝምራሕ ዝነበረ ሓይሊ ጸጥታ ተላዒሉ ሙሉእ ብሙሉእ ብጀነራል ታደሰ ወረደ ጥራሕ ንኽእዘዝ ላዕለዎት ኣመራርሓ ውሳኖም ድማ ጀነራል ዮሃንስ መዲድ ተዛሪቡ እዮም። ኣብ ወረዳን ጣብያን ዘሎ ኣመራርሓ ይኹን ኣብያተ ምኽሪ ምንም ከይንካእ ዝወሰኑ እንትኾን ነዚ ድማ ኣብ ኢትዮጵያ ዘሎ ናይ ወረዳን ጣብያን ኣብያተ ምኽሪ ከም ዝነበረ ይቕጽል ብምህላውን ናይ ትግራይ እውን ከም መርኣዩ ክወስድ ተገይሩ እዩ ክብል ጀነራል ዮሃንስ መዲድ ሓቢሩሎም። ምስ ኤርትራ ዝህሉ ርክብ እንትገልጽ ድማ ቃልሲ ህዝቢ ትግራይ ደጀኑ ገይሩ ክንቀሳቐሰሉ ዝግባእ ስለ ዝኾነ ምስ ኤርትራ ርክብ ክህሉን ሓቢርካ ነቲ ናይ ፌደራል ሓይሊ ምድዓኽን ከም ዘድሊ ተዛሪቡሎ ክብሉ ምንጭታት ካብ ትግራይ ይሕብሩ። ምስ ኤርትራ ዝግበር ርክብ ንምትዕንቓፍ ናይ ፌደራል ሓይሊ ናብ ርባት ንኽኣቱ ዝግበር ጻዕሪ ብኣባላት ግዝያዊ ምሕዳር እውን ብግልፂ ይሕገዝ ከም ዘሎ ድማ ኣብቲ መድረኽ ገሊጹሎም። ህዝቢ ትግራይ ሎሚ እውን ተገዲዱ ንቐጻሊ ኩናት ክዳሎ ከም ዘለዎ ከም ዝገለጸ ዝተነገረሉ ጀነራል ዮሃንስ መዲድ ንትግራይ ዝፃወተላ ዘሎ ኤሊት ኦሮሞ ምዃኑ ብምንጻር እዚ ቀንዲ ጸላኢና ብምዃኑ ምስ ፋኖን ሻዕብያን ጥምረት ብምፍጣር ንምውጋእ ምድላዋት ከም ዘሎ ምዝራቡ ኣብቲ ኣኼባ ዝተሳተፉ ኣካላት ይገልጹ። እዚ ሓበሬታ ካብቲ ኣኼባ ረኺብናዮ ብዝበልዎ ጸብጻብ ዝቃላሕ ዘሎ ኮይኑ ብዛዕባ ኣብ ትግራይ ዘሎ መሪሕነት ንምቕያር እውን ዘተ ከም ዘካየዱ ተሓቢሩሎም። ብመሰረት እቲ ዘተ ድማ ጀነራል ወዲ ወረደ ፕሬዝዳንት ትግራይ ኮይኑ ብኩሉ ትግራዋይ ተቐባልነት ክረክብን ንህዝቢ ትግራይ ከድሕኖን ከም ዝገብር ተገሊጹሎም። ቅድሚ ሕዚ ጀነራል ታደሰ ወረደ መግለፂ ሂቡ ዝነበረ ኮይኑ እቲ መግለፂ ድማ ክልቲኦም ፍንጫል ሕወሓት ንምትዕራቕ ዝኸድዎ ርሕቐት ተስፋ ዝሰኣንሉ ብምዃኑን ሰራዊት ትግራይ ናይ ባዕሉ ኣማራፂ ከም ዝወስድን ምግላጹ ይዝከር። እቲ ኣማራፂ ዝተባሃለ ድማ ሎሚ ኩሉ ህዝቢ ትግራይ ዝቕበሎ ሓድሽ ፕሬዝዳንት ምምራፅ ዝብል ኮይኑ እዚ ድማ ጀነራል ወዲ ወረደ ክኸውን ከም ሓሳብ ቀሪቡ ከም ዘሎ ተሓቢሩሎም። ብምኽንያት ስንፍና መራሕቲ ትግራይ ውዕል ሰላም ፕሪቶርያ ከይተተግበረ ዝተረፈ ኮይኑ እዚ ተግባራ
ወታደራውን ምግባር ብመሰረት ዘድሊ ጠንካራ መንግስቲ ትግራይ ሎሚ ወድ ወረደ ክኸውን ብኣዘዝ ሰራዊት ትግራይ ሓሳብ ቀሪቡ ምህላው ዝረኸብናዮ ሓበሬታ ይረድእ። ብፍላይ ብጀነራል ዮሃንስ መዲድ ወፂ ዝተባሃለሉ ሓበሬታ ህዝቢ ትግራይ ለምውን ንኸይጠፍእ ቃልሲ ከም ዘልዮን ካሊእ መሓዛ ቃልሲ ከም ዘልዮን ምሕባር ስዒቦም እዚ ተግባራዊ ዝገብር ጠንካራ መንግስቲ ድማ ካብ ሰራዊት ትግራይ ከም ዘድሊ ተወሲኑ ምህላው ይገልጽ። ምስ ግዚያዊ ምምሕዳር ይኹን ምስቲ ስልጣን ዘይሓጽ ህወሓት ተረዳዲኦም ከዓ ንጀነራል ታደሰ ወረደ ናብ ቅድሚት ክመጽእ ከም ዝግበር ዝወጽ ዘለው ዜናታት ይሕብሩ። ዘኸበርኩም ተኸታተልትና ነዚ ሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልብና መስግን።